ኣገልገልቲ ወይ ናይ ኣገልግሎት ትምህርቲ ዝወሃበላ ስለ ዝኾነ ንርእስና ከም ኣገልገልቲ ቆፂርና ክን ዕላማና ንብሎ ነገር ክነስተብህል ከም ኣገልገልቲ እቲ ክነተኩረሉ ዝግባአና ነገር እንታይ እዩ ኢለ ክሓስብ ከለኹ ናይ ሓደ ኣገልጋሊ ዕላማ እቲ ዘገልግሎ ኣምላኽ ባህ ዝብለሉ ዝሕጎሰሉ ዕላማ ናይ ሂወቱ ወይ ናይ ኣገልግሎቱ ኢሉ ዝሃቦ ነገር ብዝግባእ ንምፍፃም ምጥንቃቕ እቲ ዕላምኡ ሓደ ነዚ ነገር እዚ ክሕግዘና ዝኽእል ኢለ ዝሓሰብክዎ ጥቕሲ ኣብ ቀዳማይ ቆሮንጦስ 3 ሓደ ኣዝዩ ኣገዳሲ ዝኾነ ክፍሊ ኣለዎ ንሱ ቅልጥፍ ኢለ ከንብቦ እሞኒ ቀዳማይ ቆሮንጦስ ምዕራፍ 3 ካብቲ ቁፅሪ 9 ገለ ኣቢሉ ቁፅሪ 10 ጀሚረ ከንብቤ ወይ ቁፅሪ 9 ጀሚረ ከንብቤ ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ ህንፃ ኣምላኽ ኢኹም ብዘይትስሩት መሰረት ንሱ ከዓ ኢየሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ ኣነ ከምቲ ተዋህበኒ ፀጋ ኣምላኽ ብልሓተኛ ሃናፂ ኮይነ ነቲ መሰረት ሰረትኩ ሓደ ካልእ ከዓ ኣብ ልዕሊኡ ይሃንፅ ነፍሲ ወከፍ እውን ከመይ ገይሩ ከም ዝሃንፅ ይጠንቀቕ ይብለና ነፍሲ ወከፍ እውን ከመይ ገይሩ ከም ዝሃንፅ እንታይ ይግበር ይጠንቀቕ ስለዚ ሓደ ኣገልጋሊ ሓደ ሃናፂ ከመይ ገይሩ ከም ዝሃንፅ ክጥንቀቕ ኣለዎ እዩ ዝብል ዘሎ ጳውሎስ ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ ብሩር ወይስ ክቡር እምኒ ዕንጨይቲ ሳዕሪ ወይስ ሓሰር እንተሰርሐ እታ መዓልቲ እቲኣ ብሓዊ ክትግለፅ እያ እሞ ክትቆልዖ እያ ግብሪ ነፍሲ ወከፍ ክጋሃድ እዩ ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ ሰብ እታ ኣብ ልዕሊኡ እተሃንፅዕዮ እንተፀንዓሉ ዓስቢ ክቕበል እዩ እቲ ዕይኡ እንተነደደ ግና ዓስቡ ክስእን እዩ ንርእሱ ግና ክድሕን እዩ ግናኸ ከምቲ ሓዊ ሓሊፉ ዝድሓነ እዩ ቤት መቅደስ ኣምላኽ ምዃንኩም መንፈስ ኣምላኽ ካባኻትኩም ሓዲሩ ምህላው እንደይትፈልጡን ኢኹም እንዳበለ ይቐፅል እታ ቀንዲ ሓሳብ ስጋብታ ቁፅሪ 15 ዘላ እያ ኣብዚ እንታይ ዝብለና ዘሎ እቲ ዝሃንፅ ሰብ እታ መዓልቲ እቲኣ እታ መዓልቲ ዝብላ ዘሎ መዓልቲ ጎይታናን መድሓኒ የሱስ ክርስቶስ ኣብ ዝፋን ክብሩ ከይዱ ተቐሚጡ ንግብሪ ነፍሲ ወከፍ ነናትዋግኡ ዝህበሉ ግዜ ማለት እዩ እታ መዓልቲ እቲኣ ብሓዊ ስለትግለፅ ንግብሪ ነፍሲ ወከፍ ከዓ ስለትፍትኖ እቲ ዕይኡን ግብሩን ዝፀናዓሉ ሰብ እዩ ኣብ ቅድሚ እግዚኣብሔር ኣምላኽ ሓስቢ ዝቕበል ይብለና ስለዚ ከም ኣገልገልቲ ኣምላኽ እቲ ልዕሊ ኩሉ ክንጥንቀቐሉ ክንብገስ ክንዓይ ከለና ክንጥንቀቐሉ ወይ ከዓ ክንግደሰሉ ዝግባአና እቲ ዝዓዮ ዘለኹ ዕዮ በታ ብሓዊ ትግለፅ መዓልቲ ፀኒዑ ክፀንዕ ዝኽእል ኣብቲ መሰረት ድማ ዝተሰረተ ህንፃ ደይ ሰሪተ ዘለኹ ወይስ ኣይኮነን ዝብል ነገር እዩ ልዕሊ ኩሉ ከገድሰና ዝግብኦ ማለት እዩ ምክንያቱ እቲ ዕዮ እንተዘይፀንዐ ብሓሰር ብዕንጨቲ ምጉያይና ዘይተረፈ ብዕንጨትን ብሓሰርን ሰሪሕና ብሓዊ ምስ ተፈተነ ድማኒ ዘይርከብ ዕዮ ኮይኑ እንተተረኺቡ ዓስቢ ዝበሃል ዘይብልና ኮይና ከንቱ ኮይና ኢና ንተርፍ ከም ሐዋርያ ጳውሎስ ዘሎ ዝበሎ ንኮንቱ ይጎይ ከይህሉ ዝበሎ ብዘይ ዓስቢ ኮይነ ከይተርፍ እናበለ እውን ዝጥቀመሉ ዝነበረ ቋንቋ ንዝክሮ ኢና ኩላህና ንካልኦት እናገልገልቱ ንርእሰይ ከንቱ ኮይነ ከይተርፍ እንዳበለ ዝጨነቀሉ ነገር ከም ዝነበሮ ከም ኣገልጋሊ ኢና ንርኢ ማለት እዩ እግዚአብሔር ይመስገን ስለዚ እዚ እንተኮይኑ እቲ ልዕሊ ኩሉ እቲ ክንጥንቀቐሉ ካብ መጀመርታ ከም ኣገልገልቲ ዝግባአና ነገር እዚ እንተኢልና ከም ሓንቲ ኣገዳሲት ክነስተብህለሉ ከም ኣገልገልቲ ዘለና ኢልና እንተሓሲብና
እቲ ንዕኡ ወይ ካብዚ ስክፍታ እዚ ካብዚ ብክነት እዚ ክሕልወና ዝኽእል ነገር ምስ ተባሃለን ብኡ ድማኒ ተመሪሕካ ምዕያይን ከም ዘድሊ ኢና እቲ መልሲ ኮይኑ እንረኽቦ ማለት እዩ። እግዚኣብሔር ይመስገን። ኣብቲ ላዕሊ ኣቐድም ኣቢሉ እንታይ ኢሉ ኣሎ? ነብሲ ወከፍ ከመይ ገይሩ ከም ዝሃንፅ ይጠንቀቕ፣ ኣብቲ ልዕሊ ስሩስ ዝኾነ መሰረት ከመይ ገይሩ ከም ዝስርት ከመይ ገይሩ ከም ዝሃንፅ ይጠንቀቕ እዩ ዝብል ማለት እዩ። እግዚኣብሔር ይመስገን። እዚ ድማ እንታይ እዩ? ኣምላኽ ዝሓሰቦ ሓደ ክህነፅ ዘለዎ ህንፃ ንቅዱስ ክህነት ዝኸውን ክህነፅ ዝግብኦ ህንፃ ከም ዘሎ እዩ ኣብቲ ናይ ሃዋርያ ጴጥሮስ መልእኽቲ ካልኣይ ምዕራፍ ገሊፅልና ዘሎ። ንቅዱስ ክህነት ዝኸውን መንፈሳዊ ቤት ተሃነፁ፣ ከም ኣገልገልቲ እውን ነዚ ህንፃ እዚ ንኣምላኽ ንክብሪ ዝኸውን ህንፃ ንምህናፅ ኢና ንፅዋዕ ዘለና። እዚ ህንፃ እዚ ግን እዚ ንኣምላኽ ዝኸውን ህንፃ ከመይ ገይሩ ከም ዝህነፅ ብሉፕሪንት ዝህበና መን ከም ዝኾነ እውን ጉሁድ እዩ ማለት እዩ። ሕጂ እዚ ህንፃ እዚ ኣተሃናንፃ ከመይ ጌርና ከም እንፈልጥ ምእንቲ ክንርኢ እቲ ሎማዓንቲ ኣተኲረ ክንዛረበሉ ደልየ ዘለኹ ከም ዝመሰለካ ክትሃንፅ ዘይኮንካ ወይ እውን በቲ ዝባሃካዮን ዝተሰማዓካን ነገር ክትንቀሳቀስ ዘይኮነ ካብቲ ነታ ህንፃቲኣ ብሉፕሪንት ዘዳለወላ ኣምላኽ ናይታ ህንፃቲኣ ብሉፕሪንት ወሲድካ ወይ ከዓኒ ብጥንቃቐ ርኢኻ ክትዓይህ ከም ዝግባኣካ ኢና ንርኢ። ብምንታይ ዓይነት ማቴርያል ክትሃንፅ ከም ዘለካ ከመይ ጌርካ ከም ትሃንፅ ዓቐኑን ካልኡን ኩሉ ኣዳልዩ ነታ ህንፃ ድማ ክትህነፅ ዝፀወዐን ዝኣዘዘን ኣምላኽ ከም ዘሎ ፈሊጥና ናብቲ ዲዛይነር ተመሊስና ምስኡ ክንላዘብ ከም ዝግባአና እዩ ክነስተብህል። ኣብ መፅሓፍ ቅዱስና ብዙሓት ናይ ኣምላኽ ኣገልገልቲ ብዙሓት ናይ ኣምላኽ ዓበይቲ ኣምላኽ ዝተጠቐመሎም ሰባት ምልስ ኢልና ሂወቶም ናብርኦም ክንርኢ ክንፍትሽ እንተፈቲና ኣብ መወዳእታ ዕዮኦም ንኡድ ኮይኑ ዝተረኽበ ወይ ኣብ ቅድሚ እግዚኣብሔር ከም ኣገልገልቲ ብቑዓት ኮይኖም ዝተረኽብሉ ምስጢር እንታይ እዩ ኢልና እንተ ክንፍትሽ ፈቲና እቲ ምስ እግዚኣብሔር ምስቲ ዝልእኾም ዝነበረ ኣምላኽ ዝነበሮም ኢንካውንተር ወይ ከዓኒ ርክብ ምስኡ ዝነበሮም ምግጣም ኮይኑ ኢና ንረኽቦ ማለት እዩ። ኣብ ቃል እግዚኣብሔር ሓንቲ ሓቂ ክንርኢ ኢና ኣብ ኤርምያስ ምዕራፍ 23 ቁፅሪ 18 እያ ዘለታ ቀንዲ ሓሳብ ግን ኣብኡ ዘለዋ ጥቕስታት ብሓባር ክንሪአን ክንፍትን ኢና። ኣብ ኤርምያስ ምዕራፍ 23 ቁፅሪ 18 እያ ዘላ ኢድሙኡ ኣትሕዛ ኣቢለ ግን ክንርኢ ኢና ማለት እዩ። እሺ ኣብዚ እንታይ ዝብለና ቁፅሪ 16 ዋላ ኣቢለ ጀሚረ ክንርኢ እግዚኣብሔር ጎይታ ሰራዊት ከምዚ ይብል ኣሎ እቶም ዝንበይልኩም ዘለዉ ነቢያት ከንቱነት እዮም ዝምህርኩም ዘለዉ ራእይ ልቦም እምበር እቲ ካብ ኣፍ እግዚኣብሔር ዝወፃ ኣይኮነን ዝነግርኩም ዘለዎ እሞ ቃላቶም ኣይትስምዑ። ንሳቶም ከዓ ነቲ ዝንዕቁኒ ዘለዉ ኩሉ ግዜ እግዚኣብሔር ሲ ድሓን ክኾነልኩም እዩ ኢሉ ኣሎ። ነቶም ብተሪ ልቦም ዝመላለሱ ኩላቶም ድማ ገለ ክፉእ ኣይክወርደኩምን እዩ ይብልዎም ኣለዉ። ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ? ፅን ኢሉ ቃሉ ዝሰምዐኸ መን እዩ? እንሆ ህቦቡላ እግዚኣብሔር እቲ ነድሩ ከም ዘራጊቶ ይወፅእ ኣሎ
ኣብ ርእስቶም ረሲኣን ድማ ክወድቕ እዩ ቁጣዕ እግዚኣብሔር ሓሳባት ልቡ ከይገበረን ከይፈጸመንሲ ኣይክምለስን እዩ ኣብ ድሕሮት መዓልታት ኣጸቢቕኩም ክተስተውዕልዎ ኢኹም ነዞም ነቢያት እዚኣቶም ኣይለኣኽክዎምን ግናኸ ጎየዩ ኣነስ ኣይተዛረብክዎምን ግናኸ ንሳቶም ተነበዩ ኣብ ምኽረይ ውዒሎም ነይሮም እንተዝኾኑስ ቃላተይ ንህዝበይ መስምዕዎ ካብቲ ክፉእ መገዶምን ካብ እከይ ግብሮምን ከዓ ምመለስዎም ነይሮም ካንዶ ናይ ቀረባ ኣምላኽ ጥራየ ናይ ርሑቕ ኣምላኽ ኣይኮንኩን ዶ ይብል እግዚኣብሔር ኣነ ከይርዮስ ሰብዶ ኣብ ስውር ስፍራ ክሕባእ የከኣሎ እዩ ይብል እግዚኣብሔር ሰማይን ምድርን ዝመልአዶ ኣነ ኣይኮንኩን ይብል እግዚኣብሔር ነቲ ሓሊመ ሓሊመ እናበሉ እቶም ብስመይ ሓሶት ዝንበዩ ነቢያት ዝበልዎ ሰማዕኩ እዝስ ኣብ ልብቶም ሓሶት ዝንበዩ ነቢያት ጥበራ ልቦም ክሳብ መዓስ ክጸንሕ እዩ እናበለ ይቕፅል እቲ ደልየ ዘለኹ ሓሳብ ኣብዚ እንታይ እዩ ዝብለና ዘሎ እዞም ሰባት እዚኣቶም ከገልግሉ ኣብ ክንዲ ኣምላኽ ኮይኖም ክንበዩ ብሂጎም እቲ ልቦም ዝሃንደሶ እናተዛረቡ ነቲ ሰብ ክንበይሉ ከም ዝጀመሩ እዩ ዝነገር ኣምላኽ ግን ምስኡ ስለ ዘይተማኸሩ ምኽሪ ኣምላኽን ሓሳብ ኣምላኽን ሰሚዖም ካብ ኣምላኽ ሰሚዖም ነቲ ህዝቢ ክዛረብዎ ስለ ዘይከዱ እግዚኣብሔር ድማኒ ኣንጻሮም ክእውጅ ከሎ ነቲ ህዝቢ ድማ ክጠንቀቕ ከሎ ኢና ንሪኦ ምናልባት እዞም ሰባት እዚኣቶም ምስቲ ካልእ ኣብ ካልእ ቦታ ርኢና እውን ክንሪኦ ንኽእል ብቕንዓት ወይ ከዓ ብፅቡቕ ባህጊ ተበጊሶም ክኾኑ ይኽእሉ እዮም ንኣምላኽ ምግልጋል ደስ ኢልዎም ክኸውን ይኽእል እዩ ንሱ ግን ጥራሕ እኹል ኣይኮነን ከም ናይ ኣምላኽ ሰብ ኣገልጋሊ እሞ ከኣቲ ኣምላኽ ዝበለካ ክትስልጥ እዚኡኻ ዝጸንዐ እቲ ኣምላኽ ዝደልየ ድማ ክተምፅእ ክተስልጥ እትኽእል ሰብ ክትከውን ትኽእለሉ ምስጢር ግን ካብ ኣምላኽ ሰሚዕካ ካብ ኣምላኽ ድማኒ ምኽሪ ረኺብካ እቲ ክትገብሮ ዝግባኣካ መምርሒ ሒዝካ ወፂኻ ክትከይድ ከለኻን ብኡ ድማ ክትዓይን ከለኻን ምዃኑ ኢና ንርኢ ኣብዚ ሕጂ እንታይ እዩ ዝብሎም ኣብ ምኽረይ ውዒሎም ነይሮም እንተዝኾኑስ ቃላተይ ንህዝበይ መስምዕዎ ካብቲ ክፉእ መገዶምን ካብ እከይ ግብሮምን ከዓ መመለስዎም ነይሮም እዞም ሰባት እዚኣቶም ግን ምስ እግዚኣብሔር ክራኸቡ ምኽሪ ኣምላኽ ክፈልጡ ናብ ቃላቱ ክርዩ ምስ እግዚኣብሔር ድማ ኢንካውንተር ክገብሩ ኣይፈቐዱን ወይ ከዓ ኣይገበርዎን ማለት እዩ ኣብታ ቁፅሪ 18 እንታይ ይብለና ሕጂ ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ ፅን ኢሉ ቃሉ ዝሰምዐኸ መን እዩ ስለዚ ንዕዮኻ ናይ ምጽናዕ ወፊርካ ከም ኣገልጋሊ ኣምላኽ ኣስሊጥካ ናይ ምምፃእ ሚስጥር ኣብዚ ዘሎ ቅድሚ ናብቲ እትኸዶ ዘለኻ እትለኣኾ ዘለኻ ቦታ ምኻድካ ካብ እግዚኣብሔር ቃል ክትወስድ ካብ ኣምላኽ ምኽሪ ክትወስድ ናይታ ተሃንፃ ዘለኻ ህንፃ ብሉፕሪንት ክትቀበል ናይ ግድነት እዩ ማለት እዩ በየናይ ዓይነት ማቴርያል እንታይ ዓይነት መሳርሒ ጌርካ ትሰርሕ ካብ እግዚኣብሔር ኣምላኽ መምርሒ ምቕባል የድሊ ምስ እግዚኣብሔር ኢንካውንተር ክትገብር የድሊ ማለት እዩ ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ ስለዚ ሓዋተይ ልዕሊ ኩሉ ከም ኣገልገልቲ ኣምላኽ ክንርስዖ ዘይግባኣና ኩሉ ሰዓ ድማ ቸክ ክንገበር ዝግባኣና ኣብቲ ናህና ናይ ቼክ ሊስት ቀዳማይ ቦታ ክሕዝ ዝግብኦ ኣብ ምኽሪ እግዚኣብሔር ውዒለ ድየ ዝወፍሮ ዘለኹ ዝወፍር እዚ ክንብል ከም ዘድልየና እዩ ነዚ ዝብለኩም ዘለኹ ብብርክት ዝበለ ኣብነታት ክነሰንዮ ኢና እቲ ቀዳማይ ነዚ ነገር እዚ ኣብነት ክኾነና ዝኽእል ሰብ ነቢ ሙሴ እዩ ማለት እዩ ነቢ ሙሴ ኩላና ንፈልጦ ሂወቱ ካብ ምንታይ እግዚኣብሔር ብዕላማ ስፔር ዝገበሮ ዘትረፎ ሰብ ኣብቲ ተባዕታይ ቆልዓ ዝተወልደሉ ዝቕተለሉ ዝነበረ ብተኣምራት ክድሕን ዝኸኣለ ኣብ ምውላድ ከሎ ክመውት ዝግብኦ ዝነበረ ዲሒኑስ
دحراي ون حبا أسلا زي كألن ኣብቲ ቀላይ ተደርቢዩ ብጓል ፈርዖን ተላዒሉ ዝዓበየ ኣዲኡ ከም መጉዚቱ እናጥበወቶ ዝዓበየ ተኣምራታዊ ዝኾነ ቆልዓ እዩ ናይ እግዚኣብሄር ዕላማ ዘለዎ ከም ዝኾነ ካብ መጀመርቱ እዩ ዝረኣየካ ምክሪ ናይ ጥበብ ናይ ግብፃውያን ተማሂሩ መንነቱ እውን ፈሊጡ ዓብዩ ኣብ መወዳእታ ምስ ጎበዘ ምስ ዓበየ እቲ ክፍኣት ግብፃውያን ድማ ኣብ ልዕሊ እስራኤላውያን ክፍፀም ምስ ረኣየ ሓደ ሓሳብ ኣብ ልቡ ከም ዝተለዓለ እዩ ቃል ኣምላኽ ዝገልፀልና ኣብቲ ናይ ግብሪ ሃዋርያት ክፍሊ ምዕራፍ 7 ከይድኩም ክትርእይዎ ትኽእሉ ኢኹም እቶም ግብፃውያን ነቶም ዕብራውያን ክገፍዕዎም ብዝተፈላለየ መንገዲ ድማኒ ክዋርድዎም ምስ ረኣየ ብጣዕሚ ተሰሚዕዎ ኣብ ክንዲቶም እስራኤላውያን ሕዋቱ ነቶም ግብፃውያን ክዘርየሎም ኣብ ልዕሊ ነቶም ግብፃውያን ክዘርየሎም ነቶም እስራኤላውያን ክዘሪ ኢና ንሪኦ ሓደ እዋን ንሓደ ግብፃዊ ቀቲሉ ኣብ ሕፃ ከም ዝቀበሮ እሞ ካልእ መዓልቲ ክልተ እስራኤላውያን ተባኢሶም ክሽንጉሎም እንተቀረበ ግን እቲ ሓደ እቲ ዓማፂ ከምቲ ነቲ ሓደ እስራኤል ግብፃዊ ዝቀተልካዮ ንዓይ ክትቀትለኒ ዲኻ ኢሉ እቲ ጉዳይ ከም ዝተፈልጠ ተዓቢጡ ከም ዘይተረፈ ሰሚዑ ኣብ ቤት መንግስቲ እውን እቲ ጉዳይ በፂሑ ሙሴ ክትሓዝ ክቅተል ሊዋላ ዝኾነ ክትሓዝ ዝድለየሉ እዋን ምስ በፅሐ ክሃድም ከሎ ኢና ንርኢ እዚ ክገብር ከሎ ግን ሓደ ዝተባህለ ቃል ኣሎ እቶም ኣሕዋቱ ዶ ኣየስተውዓልዎም እምበር እግዚኣብሄር ብእዳው ገይሩ ምድሓን ከም ዝህቦም ይስምዖ ነበረ እዩ ዝብለና ቃል እግዚኣብሄር እቶም ኣሕዋቱ ዶ ኣየስተውዓልዎ ነበሩ እምበር ሙሴስ ዝርድኦ ነገር ነይሩ ወይ ከዓ ኣብቲ ውሽጡ ጠብላሕ ዝበሎ ነገር ወይ ከዓ ኣብ ውሽጡ ዝተቐመጠሉ ዝኾነ ነገር ነይሩ ንሱ ድማ እንታይ እዩ እግዚኣብሄር ብእዳወይ ገይሩስ እንታይ ክገብር እዩ ከድሕኖም እዩ ንእስራኤል ዝብል ርትዕ ነይርዎ ካብዚኣ ተበጊሱ ድማ በብሓደ ገይሩ እናቐተለ ንእስራኤል ሓራ ከውፅእ ከም ዘለዎ ሓሲቡ ክንቀሳቀስ ጀመረ እቲ ፌይለር ናይቲ ጉዳይ ግን ኣብዚ እዩ ዘሎ ዋላ እኳ እቲ ኣብ ውሽጡ ዝተሰምዖ ነገር ሓቂ እንተኾነ እግዚኣብሄር እውን ብዘይ መደብ ኣብ ልቡ ከቐምጠሉ ከም ዘይክእል ርድኡ እንተኾነ እዚ ግን ንርእሱ ንኣምላኽ ንምግልጋል ዕዮ ኣምላኽ ንምዕያይ እኹል ኣይነበረን ምክንያቱ እቲ እግዚኣብሄር ንደቂ እስራኤል ብኢዱ ገይሩ ከድሕነሉ ዝደለዮ መንገዲ ኣየናይ ከም ዝኾነ ካብቲ ናይቲ መንገዲ ወሳኒ ዝኾነ ኣምላኽ ነቲ መንገዲ ዲዛይን ዝገበረ ኣምላኽ ቅርብ ኢሉ ክሰምዕ ናብ ቃሉ ከስተብህል ኣብ ምክሪ እግዚኣብሄር ክውዕል ስለዘይከኣለ በቲ ንዕኡ ዝመስሎ መንገዲ ብምኻዱ ኣብ ሓደ ዓብ ዝኾነ ውድቀት ክወድቕ ከሎ ኢና ንርኢ ንሂወቱ ፈሪሑ ካብ ግብፂ ወፂኡ ኣብ ሚድያን ን40 ዓመት ኮለል ክብል ከም ዝተገደደ ኢና ንሪኦ ክሳብ እቲ ኣብ ውሽጡ ዝነበረ ነገር ፍሕፍሕ ዝብል ዝነበረ ቅንኣት በሪዱ ናብ በረድ ክሳብ ዝቕየር ርእሱ ስጋብ ምልዓል ዝስእን ክዋረድ ከሎ ብጉስነት ኣብ ምድሪ ስደት ክነብር ከሎ ኢና ንሪኦ ኣምላኽ ዝተመስገነ ይኹን ኣምላኽ ነቲ ዝጀመሮ ነገር ዝፍፅም ስለ ዝኾነ ግን ኣብታ ዜሮ ዝበፅሓላ ኣብታ ትሕቲ ዜሮ ዝኣተወላ እዋን እግዚኣብሄር መፂ ድማ ኣብቲ ቆጥቋጥ ኣብቲ በረኻ እናጓሰየ ከሎ ኣብ ቆጥቋጥ ሓዊ እግዚኣብሄር ተገሊፁ ናቱ ኣቴንሽን ክደሊ ከሎ ወይ ከዓኒ ናቱ ኣቴንሽን ክስሕብ ከሎ ኢና ንርኢ ሓንቲ ብጣዕሚ ደስ ትብለኒ ሓሳብ ምናልባት እውን ነዚ ነገር እዚ ክትሕግዘና ትኽእል ሕጂ ምስ ሂወትና ከም እዚ ንኣገልግሎት ንብገሶ ዘላ ከም ኣገልገልቲ ክነስተብህለሉ ዝደልያ ሓሳብ ኣላ ኣብታ ዘፀኣት ምዕራፍ 3 እግዚኣብሄር ዝኾነ ድምፂ ኣይሃበን ኣብታ እዋንቲኣ ትርኢት ናይ ሓዊ ዝነድድ ቆጥቋጥ ጥራሕ እዩ ኣርእይዎ ማለት እዩ ቆጥቋጥ ይነድድ እንታይ እቲ ተርእዮ ድማ እንታይ ነይሩ እታ ቆጥቋጥ ትነድድ ግን
ተሃሚኻ ግን ናብ ሓመኩሽቲ ክትቅየር ከዓ ኣይርኣን እዩ ዘሎ ገና ሂወታ ዓቂባ ትቐፅል እታ ሃልሃልታ ግን ይቕፅል እንታይ እዩ እዚ ነገር እዚ ኢሉ ብጣዕሚ ፓዝል ኮይኑ ወይ ከዓ ተገሪሙ እንታይ ዝብለና ተቃል እግዚኣብሔር መልአክ እግዚኣብሔር ከዓ ካብ ማእከል ቆጥቋጥ ኣሻኽ ባህልሃል ተሓዊ ተረኣየ ይብለና እንተጠመተ ድማ ናሃታ ቆጥቋጥ ብሓዊ ትነድድ ነበረት እታ ቆጥቋጥ ግና ኣይተበልዐትን ሙሴ ከዓ እዚ ዓብይ ትርኢት እዚ እዛ ቆጥቋጥ ከመይ ኢላ ሞኽ ከም ዘይበለት ደኣ ከይደ ክርኢ በለ ይብለና ሽዑሮ እዩ እግዚኣብሔር ድማ ይብል እግዚኣብሔር ድማ ክርኢ ከም ዝቀረበ ምስ ረኣየ እግዚኣብሔር ከዓ ሙሴ ክርኢ ከም ዝቀረበ ምስ ረኣየ ኣምላኽ ካብ ማእከል እታ ቆጥቋጥ ሙሴ ሙሴ ኢሉ ፀውዖ ንሱ ከዓ እኔኹ በለ ሕጂ እግዚኣብሔር ናህና ኣቴንሽን ዝደልየ ክረክበሉ ኢሉ ዝገብሮ ነገር ክህሉ ይኽእል እዩ እቲ ኣምላኽ ንዓና ዘለዎ ሓሳብ እቲ እግዚኣብሔር ብኣና ክገብሮ ዝደሊ ነገር ዝዛረበሉ ወይ ከዓኒ ዝነግረሉ ግዜ ግን መዓስ እንተኢልና ንሕና ነቲ ኣቴንሽን ናህና ክረክብ ኢሉ ዝገበሮ ነገር ክንርኢ ናብቲ ኣምላኽ ዘለዎ ክንጠርብ ምስ ረኣየና እዩ ክርኢ ከም ዝቀረበ ምስ ረኣየ እዚኣ እታ ኮንዲሽን ማለት እዩ ሓንቲ ቦ ኣብቲ ናይ ኤርምያስ እንታይ ኢልና ነርና ንቃሉ ክርኢ ዝቀረበ ወይ ከዓኒ ዝቀረበ መን ኢልዎ ናብ ምክሩ ዝቀረበ ናብ ምክሪ ኣምላኽ ቃሉ ክርኢ ከስተውዕል ነዚ ክርኢ ነዚ ክሰምዕ ነዚ ከዓ ከስተብህል ዝመፀ ሰብ እንተልዩ ኣምላኽ ሽዑኡ ዘረብኡ ይጅምር ኣምላኽ እቲ ንዕኡ ዘለዎ ምግላፅ መሃብ ይጅምር እቲ እግዚኣብሔር ዘለዎ ሓሳብ ምንጋር ይጅምር እግዚኣብሔር ኣምላኽ ይመስገን ሽዑ ኣምላኽ ካብ ማእከል እታ ቆጥቋጥ ሙሴ ሙሴ ኢሉ ፀዊዑ እነኹ ምስ በለ ድማ ጋርካ ካብ እሳንካ ካብ እግርካ ውፅእ ኢሉ እቲ እግዚኣብሔር ዝሓሰቦ ቀደም ኣትሒዙ ኣብ ልቡ ዝነበረ ግን ብከመይ መንገዲ ከም ዝኾነ ክኸውን ከም ዘለዎ ዘይፈለጦ ጉዳይ ክገልፀሉ ከሎ ኢና ንርኢ ደቂ እስራኤል ክተውፅኦም ኢኻ እግዚኣብሔር ብሓያል ኢድ ብኢድ ሙሴ ገይሩ ንደቂ እስራኤል ናብታ ቦታቶም ዝሃቦም ተስፋ ዘተስፋ ምድሪ ከም ዘውፅኦም ድማ ተነጊርዎ እቲ ታሪክ ንፈልጦ ኢና እግዚኣብሔር ይመስገን እቲ ኣገዳሲ ዝኾነ ነገር ግን ኣብዚ እንታይ እዩ ሙሴ ምስ እግዚኣብሔር ኣብዛ ናይ ቆጥቋጥ ከመይ ዝበለ ግጥም ከመይ ዝበለ ርክብ ገይሩ ምክሪ እግዚኣብሔር ተገሊፅሉ ካብዛ እዋን እዚኣ ድማ ሙሴ ካልእ ሰብ እዩ ኮይኑ ካልእ ሰብ እግዚኣብሔር ኣምላኽ ይመስገን እቲ ዝመፀ ኣብ ሂወቱ ለውጢ ክንሪኦ እንተፈቲና ብጣዕሚ ድራማቲክ ዝኾነ ወይ ከዓ ንዘገርም ድራማቲክ ዝኾነ ለውጢ እዩ ኣነ ኣይከይድን እየ ርእሱ ኣድኒኑ ዝነበረ ሰብ ሽዑኡ ግን ኣምላኽ ምስኡ ከም ዝኸይድ ፈሊጡ ብትብዓት ናብ ቤት ፈርዖን ካብ ቤት ፈርዖን ሃዲሙ ነዛ ነብሱ ከንሕን ን40 ዓመት ዝሃደመሉ ቦታ ተመሊሱ ገጾም ክርኢ ኣብ ቅድሚኦም ድማ ብዘይ ፍርሃት ደው ንክብል ትብዓት ዝኾነ ለውጢ ረኺቡ ምክንያቱ እቲ እግዚኣብሔር ንዑ ዘለዎ ሓሳብ እቲ ኣምላኽ ምስኡ ኮይኑ ክገብሮ ዝኽእል ዝገብሮ ሓለዋ ብዝግባእ ስለ ዝተረድኦ ማለት እዩ ሄዚቴት እናገበረ ዘይኮነ ስልጣን ከም ዘለዎ ክዛረብ ኣብ ክንዲ ኣምላኽ ኮይኑ ዝዛረብ ሰብ ኮይኑ ተረዲእዎ ድማኒ ንዕኡ ኦነር ክገብር ከሎ ኢና ንርኢ እግዚኣብሔር ይብለካ ኣሎ ንህዝበይ ልቐቅ ክብል ኣይፈርሕን ሽዑ ኣምላኽ ዝተመስገነ ይኹን እቲ ምስ እግዚኣብሔር ዝተራኸበ ምስ ኣምላኽ ዝተጋጠመ ሰብ ምስ ኣምላኽ ኢንካውንተር ዝገበረ ሰብ ካልእ ሰብ እዩ ዝኸውን ሽዑ ካልእ ሰብ እዩ ዝኸውን ኣምላኽ ዝተመስገነ ይኹን ዳሕራይ ካብኡ ወፂኡ ንደቂ እስራኤል ብከመይ መንገዲ ነታ ሃገር ለቂቆም ናብታ ናይ ተስፋ ምድሪ ከም ዘሳገሮም ኩላና ንፈልጥ ኢና ሙሴ ካልእ ሰብ ኮይኑ
ስጥራሕ ግን ኣይኮነን ናይ ደቂ እስራኤል ካብ ግብፂ ምውፃእ እግዚኣብሔር ከመይ ገይሩ ከም ዝገብሮ ብትክክል ኩሉ ኣርእይዎ ማለት እዩ ነፍሲ ወከፍ ስቴፕ ምስ እግዚኣብሔር እናተማኸረ ምክሪ ኣምላኽ እናሰምዐ መዓልቲ መዓልቲ ካብ ቤት ፈርዖን ተመሊሱ እንታይ ክገብር ከም ዘለዎ ንፅባሕ እናነገሮ እግዚኣብሔር ስለ ዝኸደ ዕዉት ዝኾነ ደሊቨራንስ ንደቂ እስራኤል ኣምፂሎ ካብ ምድሪ ግብፂ ወፂኦም ኣብ ምድረ በዳ ክኸዱ ከለዉ ድማ እቲ ናይ ኣምልኾ ነገር ክሰርዓሎም ከሎ እቲ ናይ ኣምልኾ ስርዓት ክሰርዓሎም ከሎ እግዚኣብሔር ኣብቲ ከረን ሓደ ትርኢት የርእዮ ነይሩ እታ ኣብ ከረን ኣብ መቅደስ ኣምላኽ ዘላ ቤት መቅደስ እንታይ ከም ትመስል እታ ክሰርሓ ዘለዎ ቤት መቅደስ እንታይ ከም ትመስል ዓቐና ውርዳ እንታይ ዓይነት መሳርሒ ገይሩ ክሰርሖ ከም ዘለዎ ከሎ ከይተረፈ ኩሉ እንታይ ኢልዎ ኣሎ ከምታ ኣብ ከረን ከለኹ ዘርኣኹኻ ምእንቲ ክሰርሕሲ ተጠንቂቕካ ርአ ኢልዎ ተጠንቂቕካ ርአ ኣስተብህል ኩሉ ዳይሜንሽን ኩሉ እቲ ናታ ኔቸር ናይታ ቤት መቅደስ ረኣያ ኢልዎ ምክንያቱ ከምኣ ዝበለት ነገር ክሰርሕ ስለ ዘለዎ ኣሕዋተይ ኣብ ምክሪ እግዚኣብሔር ምውዓል ማለት እቲ ክንዓዮ ዘለና ነገር እንታይ ከም ዝኾነ ካብ እግዚኣብሔር መምርሒ ምቕባል ማለት እዩ ኣገልጋሊ ኮንካ ከም ዝደለኻዮ ክትሰርሕ ከም ዝደለኻዮ ክትሃንፅ ከም ዝደለኻዮ ክትሓርስ ኣይትኽእልን ኢኻ ጎይታ እውን እንታይ ኢሎ ነቲ እቲ ንቓለይ ሰሚዑ ዝገብሮ ቤቱ ኣብ ከውሒ ከም ዝሃነፀ ሰብኣይ ዝኸውን ኢሎ ከም ዝመሰለካ ክትሃንፅ ንኣምላኽ ድማ ብኡ ክትሕጉሶ ትሓስብ እንትኾንካ ግን ካብ መጀመርትኡ ፌይል ዝገበርካ ሰብ ምዃንካ ኢኻ ክትፈልጥ ዘለካ ኣብ ምክሪ እግዚኣብሔር ምውዓል ማለት እቲ ኣምላኽ ክንዓዮን ክንገብሮን ዝደለየና ነገር ብትክክል ፈሊጥና ምዕያይ ማለት እዩ ሙሴ ዝተዓወተሉ ነገር እንተልዩ እዚ እዩ ብዛዕባ ሙሴ ብጣዕሚ ዘገርም ምስክርነት እቶም ኣሕዋቱ ቀኒኦምሉ እግዚኣብሔር ብሙሴ ጥራሕ ዲ ዝዛረብ ኢሎም ክዛረቡ ከለዉ እንታይ ኢልዎም ሓደ ነቢይ እንተልዩ ብራእይ ወይ ብሕልሚ ይግለፀሉ እምበር ከምቲ ናይ ሙሴ ገፅ ንገፅ ኣይዛረቦን ሙሴ ግን ገፅ እግዚኣብሔር ይዛረብ ገፅ ንገፅ ከም ሰብ ንሰብ ከም ዝዛርቦ እግዚኣብሔር ንሙሴ ዝዛርቦ ዝነበረ ኢሉና ሎሚ ናብ ከምዚ ዝኣመሰለ ሕብረት ምስ እግዚኣብሔር ተሰጋጊርና ካብ ኣምላኽ ሰሚዕና ክንወፅእ እንተዘይክኢልና ኣሕዋተይ እቲ ንዓዮ ዕዮ ዘተኣማምን ክኸውን ኣይክእልን እዩ እቲ ውሕስነት ኣብቲ ተሃንፆ ህንፃ ውሕስነት ኮይኑ እቲ ኣምላኽ ዝደልዮ ፍረ ድማ ዝርከቦ ንስኻ እውን ዓስብኻ እትቕበለሉ ዕዮ ከምታ ኣምላኽ ዝበለካ ምስ እትገብር እዩ በቲ ኣምላኽ ዝሃበካ ብሉፕሪንት ምስተዓይ እዩ ነዚ ሓሳብ እዚ ኣብ ዝመፅእ ዘሎ ትምህርትታትና ፅቡቅ ጌርና ክንርኢ ኢና እግዚኣብሔር ይመስገን ኣምላኽ ነቶም ደቀ መዛሙርቱ መጀመርታ ምስኡ ክኾኑ ዝደለየሉ ክልእኹ ክሰብኩ ክልእኹም ዝደለየሉ ምክንያት መጀመርታ ክገብርዎ ዘለዉ ብዝግባእ ክፈልጡ ምስኡ ክኾኑ ከም ዘለዎም እዩ ዝነግረና እግዚአብሔር ይመስገን ሙሴ ምስ እግዚአብሔር ብከምዚ ዝበለ ምግጣም ተራኺቡ ምስ ኣምላኽ ብዝነበሮ ጽኑዕ ዝኾነ ሕብረት ንደቂ እስራኤል ሓርነት ካብ ግብፂ እቲ ኣምላኽ ምስኣቶም ክምስርቶ ዝደሊ ናይ ኣምልኾ ጉዳይ እውን ከይተረፈ ጽቡቕ ገይሩ ሰሪዑ መሪሕዎም ዝሓለፈ ዕዉት ዝኾነ መራሒ ነይሩ እግዚአብሔር ይመስገን ናይ ሙሴ ዓወት እትመሰረቱ ኣብ ምንታይ ከም ዝኾነ ንምርኣይ ድማ ፈፂሙ ዝጽግም ኣይኮነን ምክንያቱ ሙሴ ምስ ኣምላኽ ዝነበሮ ሕብረት ፍሉይ እዩ ካብኡ ዝተለዓለ እቲ ኣብ ቅድሚ ደቂ እስራኤል ዘገልግሎ ዝነበረ ኣገልግሎት እንተኾነ እውን ትብዓት ዘለዎ ኣገልግሎት እዩ ስልጣን ከም ዘለዎ ብስልጣን ዘገልግል ሰብ ብስልጣን ድማ ዝዓይ ሰብ እዩ ነይሩ
ሰባት ንምንታይ እዮም ትብዓት ዘይህልዎም ኣብ ኣገልግሎቶም እንተኢልኩም ርግፀኛታት ኣይኮኑን። እቲ ካብ እግዚኣብሔር ሰሚዑ ዝወፀ ምስ ኣምላኽ ሕብረት ዘለዎ ሰብ ግን ትብዓት ኣለዎ። ፈሪሳውያን ብዛዕባ ኣብ መንጎ ፈሪሳውያንን ኣብ መንጎ ናይ ክርስቶስን ኣገልግሎት እቲ ህዝቢ ዝዕዘቦ ዝነበረ ፍልሊ እንታይ እዩ ነይሩ እንተኢልና ጎይታ ኣገልጊሉ ምስ ወደአስ እቲ ህዝቢ እንታይ ዝተብሂሉ ስልጣን ከም ዘለዎ ስለ ዝዛረብ ዝነበረሲ እቲ ህዝቢ ይግረም ወይ ከዓኒ ይድነቕ ከም ዝነበረ ከምቶም ፀሓፍቶም ኣይኮነን። ከምቶም ፀሓፍቲ ይኮነን ጎይታ ዝዛረብ ነይሩ። ምክንያቱ ዝፈልጦ ዝዛረብ ዝረኣዮ ዝምስክር ስለ ዝነበረ ሓደ ኣገልጋሊ ዝረኣዮን ዝሰምዖን ክምስክር ከሎ ትብዓት ኣለዎ። ትብዓት እንተልይዎ ድማኒ ኣብቲ ዝሰምዖ ሰብ ኮንፊደንስ ስለ ዘርኢ እቲ ዝሰምዖ እውን በዚ ነገር እዚ ክፅሎ ወይ ከዓ ኢምፓክትድ ክኸውን ናይ ግድነት እዩ። ስለዚ ብትብዓት ክነገልግል ንደሊ እንተኮይና ዝረኣናዮን ሰማዕናዮን ሒዝና ክንቀርብ ምእንቲ መጀመርታ ኣብ ምክሪ ኣምላኽ ክንውዕል ኣብ ምክሪ እግዚኣብሔር ቃሉ ንምስትውዓል ንምርኣይን ድማ ክንቀርብ ከም ዘድልየና ክንዝክር እዩ እግዚኣብሔር ዝደልየና ዘሎ ሎማዓንቲ። ምስቲ ግዜና ብዙሕ ክኸይድ ኣይደልን ግን ሓሳብ እዚ ኮይኑ ኩላቶም እቶም ዕዉት ዝኾነ ኣገልግሎት ዘገልገሉ ሰባት ከድኩም በብሓደ ክትርእይዎም ፈትኑ። ኣብ ቅድሚ እግዚኣብሔር ዕዉት ዝኾነ ኣገልግሎት ዝገበሩ ሰባት መን እዮም እንተኢልና እቶም ምስ እግዚኣብሔር ምናልባት ኣብ ሓደ ነጥበ መቐይሮ ጀሚሮም ብሓደ ኣዝዩ ድራማቲክ ዝኾነ ኢንካውንተር ሕብረት ገይሮም ሕብረቶም ቀፂሎም ወይ ከዓ ዓቂቦም ዝቕፅሉ ሰባት ከም ዝነበሩ ኢና ንርኢ። ናይ ገለ ኣብነታት ኣብ ከለኹ ጥራሕ ሕልፍ ሕልፍ ክብለን ክፍትነ ኣብ ሓድሽ ኪዳን ምናልባት ነዚ ተመሳሳሊ ዝኾነ ሂወት ናይ ሃዋርያ ጳውሎስ ሂወት ኩላህና ንዝክሮ እዩ። እዚ ሰብ እዚ ንኣምላኽ ኣብ ቦታተይ ኣገልግል ኣለኹ ኢሉ ብቕንዓት ዝንቀሳቐስ ሰብ እዩ ነይሩ። በታ ትመስሎ በታ መንገዲ ቦታቱ ንኣምላኽ ከገልግሎ ዝወፅእ ሕሉፍ ሓሊፉ ነቶም መናፍቕነት ይገብሩ ኣለዉ ኢሉ ዝሓሰቦም ሰባት ክሳብ ሞት ዘሳድዶም ዝነበረ ብቕንዓት ዝዓየ ሰብ ከም ዝነበረ ኢና ኣብቲ ታሪኹ ንሪኦ። እግዚኣብሔር ኣምላኽ ይመስገን። ኣምላኽ ግን ብቕንዓት ምግልጋልካ ኣይኮነን ዝርኢ። እንታይ ደኣ እቲ እተገልግሎ ዘለካ ኣገልግሎት ካብ ኣብ ምኽሪ ውዒልካ ዝወፀኻዮ ትገብሮ ነገር ብቕንዓት ትገብሮ እውን እንትኾነሲ ካብ ኣብ ምኽሩ ምውዓል ዝተበገሰ ምዃኑ እዩ እቲ ውሕስነት ኣብ ቅድሚ እግዚኣብሔር ዘሎ። እዚ ሰብ እዚ ኣብ ምኽሪ ኣምላኽ ኣይወዓለን፣ ብቕንዓት ግን የገልግል ነይሩ። ብቕንዓት ግን ይወፅእ ይኣቱ ነይሩ። ጎይታ ኣብ መንገዲ ደማስቆ ምስ ረኸቦ ታሪኹ ተቐይሩ ካብታ እዋን እንታይ ዓይነት ዝበለ ሰብ ከም ዝነበረ እግዚኣብሔር ኣምላኽ ይመስገን። ለይትን መዓልትን ብፀሎት ኣብ ቅድሚ እግዚኣብሔር ኣምላኽ ምኽሪ ኣምላኽ ሓሳብ ኣምላኽ እናፈለጠ ኣብ ነፍሲ ወከፍ ጉዕዝኡ ዝዓየየ ፅቡቕ ህንፃ ዝሃነፀ ሰብ ከምታ ንጢሞቴዎስ ኢልዎ ዘሎ ናይ ምድሪ ጉዕዝኡ ከይወድኦ ከሎ እቲ ኣኽሊሉ ተነቢሩሉ ዘሎ ኣኽሊል ንምቕባል ዝተዳለወ ሰብ ምንባሩ ኢና ንርኢ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ናይ ሃዋርያ ጳውሎስ ታሪክ ከድኩም ረእይዎ እቲ ናቱ ኢንካውንተር ከመይ ዝበል ዳይሜንሽን ናይ ሂወቱ ለዊጡ ዕዉት ዝኾነ ኣገልግሎት ክገብር ከም ዝረድኦ ንርኢና ማለት እዩ። ኣብ ብሉይ ኪዳን ያዕቆብ ወዲ ይስሐቅ ድማኒ እዚ እውን ከምኡ በቲ ዝመስሎ ብዙሕ ዝሃለኸ ሰብ እዩ ነይሩ። ኣብ መወዳእታ ግን ደኺሙ ናብ ዓዱ እናተመልሰ ከሎ እግዚኣብሔር ኣምላኽ ተራኺብዎ
ረኺብዎ ካብቲ እዋን እቲኣ ድማ ኩሉ ነገር ተለዊጡ ሓደ ቃል ኣሎ ብጣዕሚ ዘገርም እግዚኣብሔር ቃል ናብ ያዕቆብ ሰደደ ይብለና ኣብ እስራኤል ከዓ ዓለበ ይብል ኣብ እስራኤል ሽዑቡ ታሪኹ እስራኤል እዩ ኮይኑ ሽሙ ያዕቆብ ምኳን ተሪፉ እስራኤል እዩ ተባሂሉ ዓብይ ህዝቢ ኮይኑ ድማኒ ዕውት ዝኾነ ሰብ ኮይኑ ከም ዝተረኽበ ኢና ንርኢ ማለት እዩ እግዚኣብሔር ይመስገን ኣብ ሓድሽ ኪዳን ናይ ሓዋርያ ጴጥሮስ ታሪክ እውን ክንርኢ ንኽእል ኢና ሓዋርያ ጴጥሮስ ከምቲ ኩላህና ንፈልጦ ኣብ መፃፅኡ እንታይ ክመስል ከም ዝነበረ ኣብቲ ምዕራፍ 5 ናይ ሉቃስ ተፃሒፍልና ኣሎ ብፍላይ ዓሳ ገፋፊ ኮይኑ ምስ የገፍፍ ምስ ነበረ ጎይታ ነታ ናቱ ታንኳ ወይ ናቲ ጃልባ ተጠቂሙ ምስ ኣገልገለ ወይስ ምስ ሰበኸ ናብቲ ዕሙቕ ዝበለ ቦታ ከይዶም ክሰብ ክገፉ ምስ ኣዘዞም ከዓኒ ተኣዚዙ ምስ ከደ ብዙሕ ዓሳ ምስ ረኸበ ካብታ እዋን እቲኣ ክብሪ ኣምላኽ ተገሊፅሉ ካልእ ሰብ እዩ ኮይኑ እግዚኣብሔር ይመስገን ነድሕሪት ከይበለ ድማኒ እታ መንገዱ ክቕፅል ከሎ ኢና ንርኢ ናይ ነቢ ኢሳያስ ሂወትን ታሪክን እንተርኢና እውን ተመሳሳልነት ኣለዎ ኢሳያስ ኣብ ምዕራፍ 6 ንእግዚኣብሔር ኣምላኽ ኣብ ክብሩ ምስ ረኣዮ ካብታ እዋን እቲኣ ኣብ መንጎ ኣብ ቅድሚኡ ዝነበረ ሂወቱን ድሕሪኡ ዝነበረ ሂወቱን ክልቲኡ ዝተፈላለየ እቲ ብድሕሪኡ ዘገልገሎ ኣገልግሎት ኣዝዩ ፍልይ ዝበለ ኣገልግሎት ከገልግል ከሎ ኢና ንርኢ ንምንታይ እዚ ነገራት ዝውኮልና ክንሪኦ ዝደሊ ዘለኹ ኩሉ ኣብ መፅሓፍ ቅዱስና ዝተፃሕፈ ንትምህርትና ስለ ዝኾነ ካብቲ ናታቶም ናይ ዓወት መንገዲ ድማ ክንመሃር ስለ ዘለና እዩ ስለዚ ሎሚ ኣነ ንስኻትኩምን ከም ዕውታት ኣገልገልቲ ኣብ መወዳእትኡ ድማኒ እቲ እግዚኣብሔር ኣምላኽ ዘዳለወልና ኣኽሊል ንምቕባል ክንበቅዕ እቲ ክንሃንፆ ዝግበኣና ህንፃ ኣኮርዲንግ እቲ እግዚኣብሔር ዝሃበና ምኽሪ ናይቲ ቡሉፕሪንት ነገርን ምእንቲ ክኸውን ቀዲምና ኩሉ ሰዓን ቅድሚ ምዕያይና ምኽሪ ኣምላኽ እነስተብህል እንጥምት ሰባት ክንከውን እግዚኣብሔር ይደሊ ናላት ግዜ ወሲኸ ክኸውን ይኽእል ተሓሳብ ግን ኢለይ ኣለኹ እሞ እግዚኣብሔር ኣምላኽ ፀጉ የብዝሓልና ከም ቃል ክነብር ይርዳእና ስለ ፀናሐና ግዜ ኩሉ ንኣምላኽ ክብሪ ይኹን ፅን ኢልኩም ስለ ሰማዕኹም ንኸዓ ኣብ ትገብርዎ ዘበለ ፀሎት እግዚኣብሔር ፅን ኢሉ ይስማዓኩም